بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር እቲ ትንታኔ ኣብ ናይ ክታብ ተውሒድ الذي هو حق الله على العبيد ዝብል ኣብኡ ኢና ንርኢ ዘለና። ኣብቲ ዝሓለፈ እቲ ኣገዳሲ ዝኾነ እተን ቀንዲ ናይ ኢማን ንጀና ዘእትዋኻ ንዐን ጠቒስና ኔርና። ሎሚ ድማ ሓዲስ ኣልቡኻሪ ወሙስሊም፣ ሓዲስ ዑትባን ተባሂላ ትፍለጥ ማለት እዩ። وهو صحابي جليل، ዑትባን ብኒ ማሊክ ኣልኣንሳሪ፣ ሰሓቢ መሽሁር፣ ካብቶም ዓበይቲ ሰሓባ እዩ። እዚ ሓደ እዋን ንነቢ ዓለይሂ ሰላቱ ወሰላም ይብሎም፣ ያ ረሱለላህ፣ ኣብ ገዛ መጺኹም ክትሰግዱ ምሳይ። ቦታ መብዛሕቶም ሰሓባ ኣብ ገገዝኦም ሱናታት ቅያም ሌል ዝሰግድሉ ኣብ ገዝኦም ቦታ መስገዲ ይፈልዩ ነይሮም ማለት እዮም። ሕጂ በረካ ክረኽቡ ድማ ንረሱል ዓለይሂ ሰላቱ ወሰላም ምጹ ስገዱ ይብልዎም። ረሱል ዓለይሂ ሰላቱ ወሰላም ድማ ኣብቲ ገዛ ሱና ረክዓተይን የስግድዎም ማለት እዩ። ሕጂ ሓዲስ እዚ ዑትባን እብኒ ማሊክ ኣብ ገዝኦም እንከለዉ ዘረባ ተላዒሉ፣ ኣብ መጨረሻ ኣነቢ ዓለይሂ ሰላቱ ወሰላም ከምዚ ይብሉ፣ فإن الله حرم على النار من قال لا إله إلا الله يبتغي بذلك وجه الله። እዚኣ ዓባይ ኒዕማ፣ እዚኣ ዓባይ ደረጃኣ። እዛ ኩላ ግዜ ንግሆን ምሸትን ላኢላሃ ኢላላህ ንብላ ዘለና፣ ኣዛን ክእዘን እንከሎ ኣላሁ ኣክበር፣ ኣላሁ ኣክበር ኢሉ፣ ኣሽሃዱ ኣን ላኢላሃ ኢላላህ ወኣሽሃዱ ኣና ሙሓመደን ረሱሉላህ ክብል፣ ኢቃማ ክገብር ከሎ ኣሽሃዱ ኣን ላኢላሃ ኢላላህ ወኣሽሃዱ ኣና ሙሓመደን ረሱሉላህ ይብል። ኣተሕያቱ ክንቀርእ ከለና ኣሽሃዱ ኣን ላኢላሃ ኢላላህ ወኣሽሃዱ ኣና ሙሓመደን ዓብዱሁ ወረሱሉሁ ንብል። ንግሆን ምሸትን ኣብቲ ናይ ኣዝካር لا إله إلا الله وحده لا شريك له، له الملك وله الحمد وهو على كل شيء قدير ንብል። እዛ ላኢላሃ ኢላላህ ምሉእ መዓልቲ ንደጋግማ፣ ከምኡ እውን እታ ዝዓበየት ንትምነያ ካብዚ ዱንያ እዚ ክንፍለይ ከለና ብሞት እውን ላኢላሃ ኢላላህ ናይ መጨረሻ ቃልና ክኸውን ንትምነዮ። እዛ ላኢላሃ ኢላላህ ብዛዕባኣ ኣነቢ ዓለይሂ ሰላቱ ወሰላም እንታይ ኢሎም? فإن الله حرم على النار፣ ኣላህ ዓዘ ወጀል ንሓንቲ ነፍሲ ናር ከይትበልዓ፣ ሓዊ ክትበልዓ ስኒ ሓራም ገይርዋ እዩ ንሓዊ ጀሃነም። ሓዊ ጀሃነም፣ እዚ ሰብ እዚ ንሓዊ ጀሃነም ሓራም እዩ፣ ፈጺማ ኣይትበልዖን እያ። ናብ ጀሃነም ገጽ እውን ኣይቀርብን እዩ። መን እዩ እዚ? من قال لا إله إلا الله يبتغي بذلك وجه الله። ወጅሀላህ ደልዩ፣ ገጽ ረቢ ደልዩ፣ ሊላህ ኢሉ ካብ ልቡ ዝመንጨወት፣ ካብ ልቡ ዝመሰረታ ላኢላሃ ኢላላህ ዝበለ ሰብ ረበል ዓለሚን ካብ ሓዊ ጀሃነም ይሕርሞ ኢሎም። حرم على النار ክብል ከሎ التحريم المنع ማለት እዩ። أي منعه من دخول النار፣ ረቢ ይኽልክሎ ካብ ሓዊ ጀሃነም። أو منع النار أن تمسه፣ ወይ ድማ ንሓዊ ጀሃነም ንኸይትበልዖ ረበል ዓለሚን ይኽልክላ ማለት እዩ። በስ እንታይ ማለት እዩ? እንታይ ክኸውን ኣሎ? من قال لا إله إلا الله፣ قال ክብሉ ከለዉ نطق بها بلسانه وأعلنها፣ ብመልሓሱ ዝበላ ግልፂ ዝገበራ ማለት እዩ። ላኢላሃ ኢላላህ ዝበለ። يبتغي بذلك፣ እዛ ላኢላሃ ኢላላህ ክብላ ከሎ ግን በዛ ቃሉ እዚኣ፣ በዛ ኑጥቂ ናቱ እዚኣ እንታይ እዩ ዝደሊ ዘሎ? وجه الله، أي مخلصا له بها፣ ሊላህ ኢሉ ኢኽላስ ዘለዎ፣ ንጽህና ዘለዎ ይብላ ኣሎ ማለት እዩ። لم يقلها رياء ولا سمعة ولا نفاقا፣ ሱምዓ፣ ስም ክሰምዑሉ ወይ ክርእዩሉ ወይ ኒፋቕ ዘይኮነ፣ እንታይ ደኣ خالص፣ بل يعتقد ما دلت عليه፣ እቲ ናይ ዓዘማ ናይ ረቢ ኣብ ልቡ ኣትይዎ። ናይ ብሓቂ ሰማያት ርኢኻ፣ መሬት ርኢኻ፣ ኩሉ ኣሕዋል ክትርኢ ከለኻ፣ ኩሉ ዝገብሮ ብደቂቕ ሓያል ዝኾነ ተሪር ዝኾነ ኣካይዳ ናይ ዓለም ክትርኢ እንከለኻ፣ ሓቂ ብሓቂ ላኢላሃ ኢላላህ ክብል ከሎ ሰብ ካብ ልቡ ዝመሰረታ፣ በስ እዛ ላኢላሃ ኢላላህ ድማ من إفراد الله بالعبادة። ላኢላሃ ኢላላህ ማለት እኮ ንረቢ ንብሕቱ ዒባዳ ክትገብር ማለት እኮ እዩ። وترك عبادة ما سواه፣ ንኹሉ ድማ ትነጽግ። ላኢላሃ ኢለላህ ትብል ከለኻ ኩሉ ርኢኻ ስኒ ብሓቂ ዒባዳ ዝግብኦ ኣላህ ስብሓነሁ ወተዓላ እዩ። እዚ ብዘይ ሓቂ ዒባዳ ዝገብርዎ ዘለዉ ኣብ ዝኾነ ይኹን ኣብ ገረብ ከይዶም ድዮም ዒባዳ ዝገብሩ፣ ኣብ ደሪሕ ድዩ ወይ ድማ ዝኾነ ንረቢ ገዲፎም ታዕዚም ዝገብርሉ ዘለዉ ኩሉ ባጥል እዩ፣ ቁኑዕ ኣይኮነን ትብል ማለት እዩ። ወተርኪ ዒባደቱ ማ ሲዋ ንኩሉ ነጺግካ ወልበራኣቱ ሚንሃ ካብ ኩሉ ድማ በሪእ ትኸውን ማለት እዩ። እዚ ብሓቂ ብኸምዚ ዓይነት እዚ ኢሉ ኣሚኑ ዝበላ ሰብ እዚ ደረጃ እዚ ይረክብ ኣሎ ማለት እዩ። እንታይ ይረክብ ኣሎ? ያዕኒ የብተቂ ቢዛሊከ ወጅሀ ላህ፣ ገጽ ረቢ ደልዩ ላኢላሃ ኢለላህ ዝበለ ስኒ፣ ፈኢነ ላሃ ሓረመ ዓለ ናር፣ ረብል ዓለሚን ሓዊ ጀሃነም ንክትበልዖ ሓራም ገይርዋ እዩ። ብማዕና ሓዊ ጀሃነም ኣይትቐርቦን እያ ማለት እዩ። ካሊእ ሓዲስ እውን ኣብቲ ናይ ሓቁላሂ ዓለል ዓቢድ ድብል፣ ኣለዚ ረዋሁ እብኒ ሕባን ወልሓክም ወሰሓሑ፣ ሓዲስ ኣቢ ሰዒድ ኣልኹድሪ ድማ ካሊእ ኣሎ። ኩሉ እዚ ንሪኦ ዘለና እታ ናይ ላኢላሃ ኢለላህ ብልጫኣን ፈድላ ናታን ኩሉ ይትንትነና ኣሎ ማለት እዩ። እታ ላኢላሃ ኢለላህ ድማ እቲ ማዕና ናታ ድማ ክትፈልጦ ኣለካ። ሓዲስ ዓጂብ ዝኾነ ናይ ረሱል ዓለይሂ ሰላቱ ወሰላም ኣብ መንጎ ሰይድና ሙሳን ምስ ረብን ዝተዘራረብዎ ነቢ ዓለይሂ ሰላቱ ወሰላም ብዛዕባኡ ነጊሮሙና። ሙሳ ዓለይሂ ሰላም ካብቶም ኡሉል ዓዝም እዩ፣ ካብቶም ዓበይቲ ሩሱላት እዩ። ኡሉል ዓዝም ዝበሃሉ ብዙሕ ጸገማት፣ ብዙሕ ሽግራት ዝረኸቦም፣ ሰብሪ ከኣኒ ዝገበሩ ኡሉል ዓዝም ይበሃሉ። ሓሙሽተ ሩሱላት ኣለዉ፣ ሰይድና ኑሕ፣ ሰይድና ኢብራሂም፣ ከምኡ ድማኒ ሙሳ፣ ዒሳ፣ ሰይድና ሙሓመድ ሰለላሁ ዐለይሂ ወሰለም። እዚኣቶም ኡሉል ዓዝም ይበሃሉ። ካብቶም ኡሉል ዓዝም እዩ ሰይድና ሙሳ። ከሊሙላህ ይበሃል ድማ ብቐጥታ ምስ ረቢ ዝዛረብ ዝነበረ ማለት እዩ። ከሊሙላህ። ኩላቶም ነናቶም ደረጃታት ኣለዎም፣ ኣንብያ ብልጸታት ኣለዎም። እዚ ናይ ሰይድና ሙሳ ኣቢ ሰዒድ ኣልኹድሪ ሰዓድ እብኒ ማሊክ እብኒ ሲናን ኣልኣንሳሪ ዝተባሃለ ካብቶም ደቂ ኸዝረጅ እዩ፣ ካብ ደቂ መዲና እዩ። ሰሓቢ ጀሊል፣ ንሱ ካብቶም ዓበይቲ ሰሓቢ እዩ። ኣቡ ሰዒድ ኣልኹድሪ ኣቦኡ እውን ሰሓቢ እዩ። ሰሓባ ክበሃሉ ከለዉ ንረሱል ዓለይሂ ሰላቱ ወሰላም ዝረኣይዎም ኣብ ኢማን ዝሞቱ ሰባት እዚኣቶም ሰሓባ ይበሃሉ ማለት እዮም። ኣለዚ ረኣ ነቢ ሰለላሁ ዐለይሂ ወሰለም ወሁወ ሙእሚን፣ ሙእሚን ኮይኑ ንረሱል ዝረኣየ ማለት እዩ። ጥራሕ ኣብቲ ረሱል ካብዚ ዱንያ ምስ ሓለፉ ድመጸ ንሰሓባ ዝረኣየ ተኾይኑ እዚ ታቢዒ ዝበሃል። ሰሓቢ ላኪን ንረሱል ዓለይሂ ሰላቱ ወሰላም ዝረኣየ ማለት እዩ። እሞ ከኣ ሙእሚን ኮይኑ፣ ክንደይ ነይሮም እንድዮም ሙናፊቂን፣ ክንደይ ነይሮም እንድዮም ከሓድቲ ንረሱል ዝረኣይዎም፣ ላኪን ምስ ኢማኑ ምስ ረሱል ዓለይሂ ሰላቱ ወሰላም ወላ ንሓንቲ ግዜ እውን ዝረኣዮም፣ እዚ ሰሓቢ ይበሃል ማለት እዩ። ኣቢ ሰዒድ ካብቶም ዓበይቲ ሰሓባ እዩ። እንታይ ይብል? ዓን ረሱልላሂ ሰለላሁ ዐለይሂ ወሰለም፣ ካብ ረሱል ዘመሓላለፍዎ፣ ዝረኣይዎ፣ ዝሰምዕዎ፣ ካብ ረሱል ኩሉ እዮም ኣሕሊፎምልና ሰሓባ ረዲየላሁ ዐንሁም ወኣርዳሁም። እንታይ ይብሉ ረሱል ዓለይሂ ሰላቱ ወሰላም? ቃለ ሙሳ፣ ሰይድና ሙሳ ከምዚ ኢሉ፣ ያ ረቢ ኢሉ፣ ዓልምኒ ሸይአን ኣዝኩሩካ ወኣድዑካ ብሂ። ያ ረብ፣ ሓንቲ ከሊማ እንዶ ዓልመኒ፣ ዓልምኒ ሸይአን፣ ሓንቲ ነገር ዓልመኒ፣ ኣዝኩሩካ ወኣድዑካ ብሂ። ጠለባ ሚን ረቢሂ ኣን ዩዓሊመሁ ከላመን። ካብ ረቢ ስኒ ዘረባ ደልዩ። እንታይ ኣታ ዘረባ? ዩዓዚሙሁ ብሂ፣ ንረቢ ክዕዝሞ እንተ ደኣ ደልዩ፣ ንረቢ ብኣ ገይሩ ይዕዝሞ፣ ዓዘማ ናይ ረቢ። ወየጥሉብ ሚንሁ ብሂ ሓጀተሁ፣ እንተ ደኣ ገለ ነገር ደልዩ ድማ ብኣ ገይሩ ተወሱል ናብ ረቢ ይገብር ማለት እዩ። ከሊማ ረቢ ድፈትዋ ዘረባ፣ ፍትውቲ ዝኾነት፣ ምርጽቲ ዝኾነት፣ እንዶ ዓልመኒ፣ ኣንገረኒ ኢሉ ካብ ረቢ ሰይድና ሙሳ ይሓትት። ቁል፣ ኣላሁ ዓዘ ወጀል ከኣ እንታይ ኢልዎ? ያ ሙሳ ኢልዎ፣ ቁል ላኢላሃ ኢለላህ፣ ላኢላሃ ኢለላህ በል ኢኻ። እዚኣ ላ ማዕቡድ ብሓቅን ኢለላህ ትብል ማለት እዩ። ብሓቂ ዒባዳ ዝግብኦ ብጀካ ሓደ ረቢ የለን ትብል። እዚኣ ከሊማ እዚኣ ንሳ በላ ኢኻ። ቁል ላኢላሃ ኢለላህ ኢልዎ። ቃል ሰይድና ሙሳ እንታይ ይብል? ዓለይሂ ወዓላ ነቢይና ኣፍደሉ ሰላት ወተስሊም፣ ያ ረቢ ኢሉ፣ ኣንታ ረቢ ኢሉ፣ ኩሉ ዒባዱካ የቁሉነ ሃዛ፣ እዚኣ ደኣ ኩሎም ባሮትካ ድብልዋ እንድያ። ኣይ ወኢነማ ኡሪዱ ሸይአን ተኹሰኒ፣ ኣነ ዝደሊ ዘለኹ ንበይነይ ንዓይ ጥራሕ ትኾነኒ፣ من بين عموم عبادك፣ ካልኦት ሰባት ዘይብልዋ፣ ሰባት ዘይበልዋ፣ ንኣነ ጥራሕ ዝብላ እየ ዝደሊ ዘለኹ፣ ፍልይቲ ንዓይ ክትህበኒ እየ ደልየ ይብሎም ማለት እዩ። قال ربنا عز وجل እንታይ ይብሎ? يا رب ምስ በለ፣ ንበይነይ ትኾነኒ ምስ በለ፣ قال الرب الله سبحانه وتعالى مبينا لموسى وغيره فضل هذه الكلمة። እምበኣር ብልጫ ናይዛ ዘረባ እዚኣ الله عز وجل እንታይ ይብሎ? يا موسى ኢልዎ፣ لا إله إلا الله በል ኢለካ፣ ኩሎም ባሮት እንድዮም ድብልዋ ትብል ኣለኻ፣ ኣነ ፍልይቲ እየ ደልየ እሞ ኢልካ፣ እምበኣረይ ይብሎ ربنا عز وجل፣ لو أن السماوات السبع፣ ለው ሸውዓተ ሰማያት፣ أي طباق፣ ሸውዓቲኡ ሰማያት ብሓንሳብ፣ وعامرهن፣ ኣብኡ ዝርከብ ኩሉ፣ أي من فيهن من العمار፣ ሰማይ ብዙሕ ነገራት ዘለዎ እዩ። ክንደይ መላኢካ ኣለዉ፣ ንሕና ንፈልጦም ዘይንፈልጦም መክሉቅ ኣብኡ ክንደይ ኣሎ። ኩሉ ኣብኡ ዝርከብ غيري፣ ኣብ ሰማያት ዝርከብ ብጀካይ ይብሎ ربنا عز وجل፣ غير الله سبحانه لأنه في السماء፣ رب العالمين ኣብ ላዕሊ እዩ ዘሎ ማለት እዩ። ሕጂ እንታይ ይብሎ? ብጀካይ ገዲፍካ ኩሉ ኣብ ሰማይ ዘሎ፣ والأراضين السبع፣ ሸውዓተ መሬት ድማኒ፣ أي ومن فيهن من السكان ومن الأرض፣ ሸውዓተ መሬት ኣሎ፣ ሸውዓቲኡ ድማኒ ኣብኡ ዝርከብ ከማን ክንደይ እንስሳታት፣ ክንደይ ባሕሪ፣ ክንደይ ነገራት ሒዙ ኣሎ እዚ ዱንያ እዚ። እሞ እዚ ንሕና ንፈልጦ ሸውዓቲኡ መሬትን في كفة፣ እዛ ሰማያት ብኩሉ፣ ከምኡ ድማ መሬት ኩሉ ኣምጺኻ ኣብ ሓደ ሚዛን፣ ክልተ ክንፊ ዘለዎ ሚዛን ኣምጺኻ ኣብቲ ሚዛን እቲ እንተተቐምጦ፣ እዚ ኩሉ ተኣኪቡ ኣብ ሓደ ሚዛን እንተዝኸውን፣ ولا إله إلا الله في كفة፣ እታ لا إله إلا الله ድማ ትብል ኣብቲ ሓደ ሚዛን እንተትቕመጥ ነይራ፣ مالت بهن لا إله إلا الله፣ لا إله إلا الله ምኸበደት ነይራ፣ ኩሉ ምፈኾሰ ነይሩ። أي رجحت بالسماوات السبع ومن فيهن وبالأراضين ومن فيهن፣ ሰማያት መሬት ኣብ ጥቓ ቀሪቡ ስኒ ኩሉ ምፈኾሰ ነይሩ። ክንዲ لا إله إلا الله ድመጽእ የለን ኢሉ መሊሱሉ ማለት እዩ። إذن እንታይ ንርዳእ ማለት እዩ? እዛ لا إله إلا الله ትብል كلمة عظيمة፣ ካብኣ ዝዓቢ የለን። ንሳ እታ ዝበለጸት፣ ንሳ ንጀና ተእትወካ፣ ንሳ ድሕነት ትህበካ ማለት እዩ። ففي هذا الحديث፣ ኣብዚ ሓዲስ እዚ እንታይ ኢና ንርዳእ ማለት እዩ? فضل لا إله إلا الله፣ እዛ لا إله إلا الله ስኒ ብልጫ ዓቢ ምዃኑ፣ وأنهما أفضل الذكر፣ أفضل ذكر፣ ذكر الله፣ ክትረቢ ክትዝክር እንተ ደኣ ደሊኻ لا إله إلا الله በል ኢኻ። وأنه لا بد من الإتيان بها كلها وما فيها من النفي والإثبات። يعني لا إله إلا الله ትብል እዚኣ እታ أفضل كلمة፣ الله الله ጥራሕ ንበይና እውን ካብ ትብል لا إله إلا الله ክትብል ኣለካ። ብሙሉእ ኣምጻያ ኢኻ። لا إله إلا الله لا معبود في الوجود بحق إلا الله ማለት እዩ። ኣብዚ ኮን እዚ፣ ኣብዚ ዓለም እዚ፣ ኣብዚ ኩሉ ጠቕላሊ ኩነታት ናይ ኣዱንያ ብሙሉእ ዓለም ትበሃል፣ معبود ብሓቂ ዒባዳ ዝግብኦ፣ ብሓቂ ክምለኽ ዝግብኦ ብጀካ ሓደ ኣላህ የለን ማለት እዩ። إذن እዚኣ እታ أفضل الذكر ማለት እዩ። ولذلك ዕብየት ናታ፣ ደረጃ ናታ እውን ኣብ حديث الترمذي الذي حسنه عن أنس፣ سيدنا أنس ካብ ረሱል عليه الصلاة والسلام ዝሰምዕዎ ሓዲስ ኣሎ። እንታይ ይብል? قال الله تعالى፣ ربنا عز وجل ከምዚ ኢሉ፣ እንታይ ኢሉ ربنا? يا ابن آدم ኢሉ፣ ኣንታ ወዲ ኣደም ኢሉ፣ لو أتيتني بقراب الأرض خطايا፣ ለው ክንዲ መሬት ዝኣክል ብሙሉኡ ዘንቢ ሒዝካ ተሰኪምካ ተትመጽእ፣ هذا فضل عظيم፣ ረኣይዎ እዚ ፈድሊ እዚ። ثم لقيتني لا تشرك بي شيئا፣ ምሳይ ድማ እንተ ደኣ ተራኺብካ ስኒ ሽርካ ከይገበርካ፣ ሽርካ ኣይገበረን ሓደ ሰብ፣ ላኪን ዘንብታት ብዙሕ ነይርዎ፣ نسأل الله السلامة والعافية። ላኪን ከም ሰብ ኮይኑ ተጋግዩ ብዙሕ ዘንብታት ገይሩ፣ ክንዲ መሬት እውን ኣኺሉ ዘንቡ። በስ ሓንቲ ዝነበረቶ ሽርኪ ይነበሮን። ካብ ሽርኪ ርሑቕ ነይሩ። ምስ ረቢ ማንም ዝኾነ ይኹን፣ ላ መላኢካ ይኹን፣ ወላ ነቢ ይኹን፣ ወላ ወሊ ይኹን፣ ወላ ገረብ ይኹን፣ ዝኾነ ይኹን ኣብ ዒባዳ ሽርኪ ኣየእተዎን ማለት እዩ። ላኪን ዘንብታት ነይርዎ። يا ابن آدم ይብል ኣሎ ረቡና ዓዘ ወጀል፣ لو أتيتني بقراب الأرض خطايا፣ ክንዲ መሬት ዝኣክል ዘንቢ ሒዝካ ተትመጸኒ፣ ثم لقيتني لا تشرك بي شيئا፣ ሽርክ ከይገበርካ፣ لأتيتك بقرابها مغفرة፣ ክንድኡ ዝኣክል ክንዲ እቲ ዘንብኻ ድማ መቕፊራ ምገበርኩልካ ነይረ ይብል ረቡና ዓዘ ወጀል። إذن فيه أن مغفرة الذنوب مشروطة بتجنب الشرك። እምበኣረይ ዘንብኻ ክቕፈረልካ ትደሊ? እወ። ዘንብኻ ክቕፈረልካ ተኾይኑ ካብ ሽርክ ርሓቕ። ሽርክ ዝበሃል እዚኣ እታ ቀንዲ ኣበር፣ እዛ ቀንዲ ጠንቂ ንደቂ ሰባት ሓዊ ጀሃነም ተእትዎም፣ ካብ ሓዊ ጀሃነም ምስ ኣተዉ እውን ንኸይወፁ ትገብሮም ሽርክ እያ። إذن مغفرة الذنوب እንተ ደኣ ደሊኻ እንታይ ግበር ኢኻ? ካብ ሽርክ ርሓቕ። وفيه فضل التوحيد፣ ብሓደ ሸነኽ ድማ ብልጫ ናይ ተውሒድ እዩ እዚ። وفيه الرد፣ እዚ እውን ሓደ ዓቢ መልሲ እዩ። ጥራሕ ሰባት እንታይ ዝብል ኣሎ ማለት እዩ? ንሕና ላኢላሃ ኢለላህ ኢሉ እሞ ድማ ዘንቢ እንተ ደኣ ገይሩ፣ ዘንቢ ብምግባሩ ኣብ ሓዊ ጀሃነም እዩ ድኣቱ ዝብሉ ኣለዉ። ጀሃነም ኣትዩ እውን ኣይወፅእን እዩ፣ ኬፍ ንረቢ ስብሓን ወተዓላ ድዓስዮ ዝብሉ ኣለዉ። እዚ ንዓቶም መልሲ እዩ። ላ፣ ጥራሕ ደኣ እምበር ሽርክ ኣይግበር እምበር፣ ወይ ረቡና ዓዘ ወጀል እውን ከይቀፅዐ እውን ንጀና ከእትዎ ይኽእል እዩ። መቕፊረቱ ዋሲዓ፣ ወይ ድማ በታ ዘንቢ ዝገበራ ኣብ ጀሃነም ኣትዩ ተቐፂዑ ድማ ንጀንኡ ይኣቱ ማለት እዩ። ኢዘን እዚ እንታይ እዩ ዘረድኣና? ሰዓት ፈድሉላሂ ወራሕመቲሂ፣ ናይ ረቢ ስብሓን ወተዓላ ራሕማ፣ ናይ ረቢ ስብሓን ወተዓላ ርህራሄ ደረት የብሉን ማለት እዩ። ወሲዓት ራሕመቱሁ ኩል ሸይ፣ ራሕማ ናይ ረቢ ንኩሉ ዝዕብልል እዩ። ገለ ከም ሰብ መጠን ጉድለታት ትገብር ትኸውን፣ ኣብ ዒባዳኻ ገለ ጉዲልካ ገለ ነገር ጌርካ ትኸውን፣ ላኪን ኣብ ሽርኪ እንተ ደኣ ዘይቀሪብካ ረበል ዓለሚን ኣርሓሙ ራሒሚን እዩ። ጥራሕ እታ ቀንዲ ክትጥንቀቐላ ዘለዋ ሽርክ እያ ማለት እዩ። ሊኣኑ ረቡና ዓዘ ወጀል ከምቲ ኣብቲ ዝሓለፈ እውን ዝጠቐስናዮ ኣብ ሱረት ኒሳእ ክልተ ግዜ ኣብ መበል 48 ኣያ መበል 119 ኣያ እንታይ ኢሉ? إن الله لا يغفر أن يشرك به ويغفر ما دون ذلك لمن يشاء። ረበል ዓለሚን ሽርክ ንዝገበረ ኣይቕፍረሉን እዩ። لا يغفر أن يشرك به፣ እንተ ደኣ ሽርክ ገይሩ ቶባ ከይበለ ምስ ረቢ እንተ ደኣ ተራኺቡ፣ ቶባ ተኢሉ፣ التوبة تجب ما قبلها፣ ቶባ ንዝበለ ሰብ ወላ ዝገበረ ይግበር ገበን፣ ያ ረብ ነፍሰይ ኣዓሽያትኒ፣ ነፍሰይ ኣሸኒፋትኒ፣ ተጋግየ ነይረ፣ ያ ረብ ተመሊሰ ኣለኹ ተኢልካ፣ ወኣርሓሙ ራሒሚን ረበል ዓለሚን ይቕበለካ እዩ። ላኪን ዘይቅበሎ ንመን እዩ እንተ ደኣ ተባሂሉ ግን፣ ኣብ ሽርኪ ኣትዩ፣ ካብዛ ሽርክ እዚኣ ቶባ ከይበለ ዒናድ እንዳገበረ ብኣ እንድሕር ደኣ ተፋንዩ ካብዚ ዱንያ እዚ፣ نسأل الله السلامة والعافية፣ إن الله لا يغفر أن يشرك به ويغفر ما دون ذلك لمن يشاء። ትሕቲ ሽርክ ዘሎ ንረቢ ስብሓነሁ ወተዓላ እንተ ደኣ ደልዩ ረበል ዓለሚን وهو تحت المشيئة፣ ረቢ ድላይ ይገብር፣ ይቕፍረልካ፣ ከይተቐጻዕካ እውን ጀናኻ ትኣቱ። ወይ እውን ተቐጺዑ ድማ ጀና ኣቱ፣ ሊኣኑ ሽርክ ስለ ዘይገበረ። ኣየን ካን ሚስቃላ ዘራ ኢማን ዘለዎ ሰብ ጥራሕ ደኣ ሽርክ ኣይግበር እምበር፣ በዓል ኢማን ኮይኑ እንተ ደኣ ወላ እውን ኣብ ጀሃነም ተኣተወ፣ ድሕሪ ነዊሕ ዓመታት ኣብ ጀሃነም ወላ ተተቐጽዐ መጨረሽኡ ንጀና እዩ። خالدين فيها أبدا ዝበሎም ኣብ ናር ጀሃነም እዚኣቶም ሽርክ ዝገበሩ፣ ኩፍሪ ዝገበሩ፣ ክሕደት ዝገበሩ፣ ፈጣሪ የለን፣ ረቢ የለን ዝብሉ ዝኾኑ እዚኣቶም ኩላቶም خالدين فيها أبدا ኢሉ ረቡና ዓዘ ወጀል። خالدين فيها ኣብ ሓዊ ጀሃነም ነበርቲ እዮም ማለት እዩ። ላኪን እቶም ካብ ሓዊ ጀሃነም ወላ ተቐጺዖም ከዝድሕኑ መን እዮም እንተ ደኣ ኢልካ፣ ወላ ንእሽተይ ኢማን ተሃልዎ፣ ሽርኪ ገበረን ነይሩ፣ መጨረሽኡ ንጀና እዩ ዝኣቱ። ረቢ ካብቶም ሰብ ጀና ይግበረና። ኢዘን እዚ ኩሉ እዚ ንሪኦ ዘለና እንታይ እንተ ደኣ ተባሂሉ፣ እታ ላኢላሃ ኢለላህ ክንዲ ምንታይ ክብረት ኣለዋ፣ እቲ ሽርክ ምግባር ድማ ክንዲ ምንታይ ዓብይ ጀሪማ፣ ዓብይ ገበን ምዃኑ፣ ረብል ዓለሚን ማዕረ ራሕማ ናቱ ሰማይን መሬትን ልዕሊ ኩሉን ዝዕብልል ራሕማ እንከሎ ረብና ዓዘ ወጀል ኣይቐፍረልካን እየ እንተ ደኣ ኢልዎ ነቲ ሽርክ ዝገበረ፣ እሞ ቶባ ዘይብል እንተ ደኣ ኮይኑ፣ ቶባ ከይበለ እንተ ደኣ ሞይቱ ኣይቐፍረሉን እየ ተኢሉና ረቢ፣ እቲ ሽርኪ ገበኑ ከቢድ ምዃኑ የረድኣና ማለት እዩ። ክቡራት ኣሕዋት፣ ሓደ ሰብ ከኒ ተሕቂቅ ተውሒድ እንተ ደኣ ገይሩ፣ እዚ ሳልሳይ ኣርእስቲ ንሪኦ ዘለና፣ من حقق التوحيد دخل الجنة بغير حساب። እኳ ደኣ ካብቲ ዓጂብ ናይዚ ተውሒድ እዚ፣ በዓል ኢማን እንተ ደኣ ኮይኑ፣ ተውሒድ ዘለዎ እንተ ደኣ ኮይኑስ፣ بغير حساب እውን ጀና ይኣቱ ኢሉና። بغير حساب ማለትሲ መቕጻዕቲ ዝበሃል እውን የብሉን ማለት እዩ። هذا فضل عظيم። ولهذا ኣብቲ መጀመርያ ማዕና ናይ ተውሒድ ርኢና ነይርና። ተውሒድ እንታይ ማለት እዩ? حقيقته من الكتاب والسنة ርኢና። ከምኡ ድማኒ ተፍሲር ናይ ተውሒድ እውን ርኢና ነይርና። ፈድሊ ናይ ተውሒድ እውን ርኢና። እዚ ኩሉ እዚ እንተ ደኣ ሓደ ሰብ ካብ፣ ያዕኒ፣ ተውሒድ፣ ምሉእነት ናይ ተውሒድ እንተ ደኣ ኣለዎ፣ ብተውሒድ፣ ያዕኒ፣ ሓያል እንድሕር ደኣ ኮይኑ፣ እቲ ዝበለጸ ወይ እቲ ዝለዓለ ነገር እንታይ እንተ ደኣ ኢልካ፣ ብተውሒዱ፣ ያዕኒ፣ ተሪር ዝኾነ፣ ብተውሒዱ ምሉእነት ናይ ተውሒድ ዘረጋግጽ ማለት እዩ። ምሉእነት ናይ ተውሒድ ዘለዎ እንተ ደኣ ኮይኑ፣ ኣብ ሽርኪ የለ፣ ኣብ ቢዳዕ የለ፣ ኣብ ዘንቢ ዘየሎ እንተ ደኣ ኮይኑ፣ እዚኣቶም بغير حساب እዮም ጀና ድኣትዉ። ብደይ ሕሳብ ኣለዉ ንጀና ድኣትዉ? ነዓም፣ ብደይ ሕሳብ፣ ብደይ ጸብጻብ ትኽ ኢሎም ንጀና ዝኣትዉ ኣለዉ። እዚኣ ካብኣቶም ሓደ ሙዋሒድ ተኾይኑ ማለት እዩ። ኢዘን እዚ እንታይ የረድኣና ማለት እዩ? ፈድሊ ተውሒድ። እዛ ተውሒድ እዚኣ ስኒ ደረጃት ኣለዋ፣ ማለት ብልጸታ ክሳብ ከምዚ እዩ ማለት እዩ። እንታይ እቲ ብልጸታ? بغير حساب እውን ትኽ ኢሎም ንጀና ድኣትዉ ኣለዉ። ኣለዉ ነቢ ዓለይሂ ሰላቱ ወሰላም ሓዲስ ክመጸና እዩ። بغير حساب ولا عذاب ኣለዉ ጀና ዝኣትዉ ኢሎም ነቢ ዓለይሂ ሰላቱ ወሰላም። ያ ኣላህ፣ እንታይ ይኸውን እቲ መግለጺኦም? لا حساب፣ ሰብ ክሕሰብ ከሎ፣ ولا عذاب፣ ሰብ ክዕዘብ ከሎ፣ ኣይዕዘቡ፣ ሕሳብ የብሎምን። ትኽ ኢሎም ትኽ ኢልካ ንጀና ዝኣትዉ። هذا فضل عظيم። حتى صحابة النبي صلى الله عليه وسلم እዚ ዘረባ እዚ ካብ ረሱል ምስ ሰምዑ፣ ብደይ ሕሳብ፣ ብደይ ገለ ንጀና ዝኣትዉ ኣለዉ ምስ ተባሃለ፣ ገሪምዎም ንረሱል ዓለይሂ ሰላቱ ወሰላም ሓቲቶሞም። ወነቢ ዓለይሂ ሰላቱ ወሰላም መስፈርቲ ዘማልእወን እዞም ሰባት እዚኣቶም ብደይ ሕሳብ፣ ብደይ ጸብጻብ ዝኣትዉ መስፈርቲ ኣለዎም። ንዐአን ዘማልኡ እዮም ብደይ ሕሳብን ብዘይ ጸብጻብን ትኽ ኢሎም ንጀና ዝኣትዉ። هذا هو ፈድሊ ካብቲ ብልጫ ናይ ተውሒድ ማለት እዩ። لأنه ወዲ ሰብ ኣብዚ ዱንያ እዚ ደረጃት እዩ ኣካይዳ ናይ ሰብ። ولذلك ربنا عز وجل ኣያ ኣላ ቅድሚ ምድምዳምና እዛ ኣርእስቲ እዚኣ፣ ከምኡ እውን ኣብ ድመጽእ ኢንሻ ኣላህ ናይቶም ሰብ ጀና ትኽ ኢሎም ብደይ ሕሳብ ብደይ ዓዛብ ድኣትዉ ንሳ እውን ክንርኢ ኢና ማለት እዩ። እንታይ ኢሉ ረቡና ዓዘ ወጀል? ثم أورثنا الكتاب الذين اصطفينا من عبادنا فمنهم ظالم لنفسه። እዚ ኩነታት ናይ ሰብ ማለት እዩ። እቶም ቁርኣን ዝወረዶም ረብል ዓለሚን ድመረጾም ሰባት ኣለዉ። اصطفينا من عبادنا ኢሉ። ዒባድ እዮም፣ ኩላቶም ባሮት ናይ ረቢ እዮም፣ ላኪን ደረጃታት ረኣይ። فمنهم ظالم لنفسه ኢሉ፣ ومنهم مقتصد ومنهم سابق بالخيرات። ካብዚ እኮ ይወጽን እዩ ደቂ ሰባት ማለት እዩ። فمنهم ظالم لنفسه ومنهم مقتصد ومنهم سابق بالخيرات بإذن الله ذلك هو الفضل الكبير። ጠብዓን ሳቢቁን ቢልኸይራት እዚኣቶም እቶም ዝበለጸ ደረጃ ዘለዎም እዩ። እዚኣቶም ኩላቶም እውን جنات عدن يدخلونها ኢሉ። እዚኣቶም ظالم لنفسه ሙእሚን እዩ፣ ኣስላማይ እዩ፣ ኢማን ኣለዎ፣ ላኪን እንታይ ኮይኑ ዘንብታት ይገብር ማለት እዩ። ظالم لنفسه ومنهم مقتصد። እዚ ሙቕተስድ እዚ ተን ሓላልን ንዐን ይገብር እዩ፣ ካብተን ሓራም ድማ ይኽልከል እዩ። ብዙሕ ሓሰናት፣ ብዙሕ ሰደቃ፣ ብዙሕ ገለ ግን የብሉን። ሙቕተስድ። ومنهم سابق بالخيرات፣ ገሊኦም ድማ ኣለዉ፣ እዚኣቶም ሳቢቁን ቢልኸይራት፣ ካብቲ ሓራም ተኸልኪሎም ሓደ። ከምኡ ድማ እቲ ሓላል ረቢ ዝበሎ ካብኣ ኣይሓልፉን እዮም። ከምኡ ድማ ኣዕማል ሳሊሓ ኣለዎም፣ ኸይራት ይሰርሑ። ومنهم سابق بالخيرات ተባሂሎም። بإذن الله ذلك هو الفضل الكبير። እዘን ደረጃታት ናይ ሰብ ኣሎ። ወላ ኢማን ከለዎ እውን፣ ወላ ላኢላሃ ኢለላህ ኢሉ ከሎ ዘንቢ ዝገብር ኣሎ። ገለ ድማ ኣሎ ሙቕተሲድ ኣሎ፣ ገሊኦም ድማ ሳቢቁን ቢልኸይራት ኣለዉ ማለት እዮም። ላኪን ኩላቶም ረበል ዓለሚን ወዒድዎም እዩ፣ ሰብ ጀና እዮም ዝኾኑ ማለት እዮም። በስ ሰብ ጀና ንክኾኑ እንታይ ከማልኡ ኣለዎም? ካብ ሽርክ ነፃ ክኾኑ ኣለዎም። الذين سلموا من الشرك፣ ካብ ሽርኪ ነፃ ምዃን፣ ካብ ዘንቢ ዓዲ ዝውዕል የለን ማለት እዩ። ዘንቢ ዘይገብር የለን ማለት እዩ። ዘንቢ ተጌርካ ግን እንታይ እዩ እቲ ዝጽላእ? ኣብኡ ክትቅጽል የብልካን። ቶባ ክትብል ኣለካ። ቶባ ትብል፣ ናብ ረቢ ትምለስ፣ ትጠዓስ ማለት እዩ። ኢዘን ካብ ሽርክ ድማ እንተ ደኣ ሪሕቕካ፣ እዚኣቶም እዮም እቶም ደረጃት ወይ ናይ ኣብ እስልምና ዘለዉ ሰባት ካብዘን ሰለስተ እዚኣተን እውን ኣይወፁን እዮም ማለት እዮም። እንሻ ኣላህ ኣብቲ ድመፅእ ግዜ እውን ብዛዕባ እዚ ተሕቂቅ ተውሒድ፣ እዛ ተውሒድ እዚኣ ሙሉእነት ዘለዎ ሰብ፣ ጉድለት ዘይብሉ ሰብ፣ ኣብ ሽርኪ የለን፣ ካብ ቢድዓ እውን ዝረሓቐ እንተ ደኣ ኮይኑ፣ ብገይሪ ሒሳብ ወላ ዓዛብ፣ ብደይ ሓደ ነገር እውን ንጀና ደኣትዉ ኣለዉ ዝበልዎም ኣነቢ ዓለይሂ ሰላቱ ወሰላም ኣለዉ። መን ሓቀቀ ተውሒድ ደኸለ ልጀና ብገይሪ ሒሳብ ወላ ዓዛብ ድብል፣ እንሻ ኣላህ ኣብቲ ድመፅእ ግዜ ብትንታኔ ክንርኢ ኢና ማለት እዩ። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.